ክቡራት ሰማዕቲ ሬድዮ ኤረና ከመይ ቀኒኹም? ንሎሚ እውን መቐጸልታ ናይ ዝሓለፈ ቀዳም ዝቐረበ ብምንቅስቓስ ንሓድነትን ድሕነትን ፍትሕን ኤርትራ ሲያትልን ከባቢኣን ዝተወደበ ንዶክተር ኣስቴር ኣለምን ንዶክተር ሳልሕ ኑሩን ብምዕዳም ኣዝዩ ኣገዳሲ ዝኾነ ኣስተምህሮን መልሲ ናይ ሕቶታትን ተዋሂቡ ነይሩ እሞ ንሎሚ ድማ ካልኣይን መወዳእታን ክፋል ከቕርበልኩም እየ። ክትከታተሉኒ ብኽብሪ ዕድመኩም። እዚ ድምፂ ራድዮ ኤረና እዩ። ኦኬ፣ ኣለም ሰገድ ንዓኻ ዕድል ክበካ በል። እዚ ቫይረስ እዚ ካብ ኣኒማል ይመጽእ ይመስለኒ፣ ከምቲ ተረጋጊጹ ዘሎ። ካብ ኣኒማል እንድሕር ኮይኑ፣ ንሕና እንድሕር ዳ ኢሌጋሊ ምስ ኣኒማልስ one way or the other ርክብ ተቐጺልና ሂማን ቢንግስ ገና እውን ካልእ ቫይረሳት ክመጹና ከም ዝኽእሉ ፍሉጥ እዩ ማለት እዩ። ስፔሻሊ እዞም ዋይልድ ኣኒማል፣ በርድ ፍሉ ካብ እንስሳ እዩ ዝመጽእ፣ ብዙሕ ኣኒማልስ ዝመጽእ ኮታ ኣሎ። ስለዚ እንታይ ዝተገብረ ኣሎ? ዝሓለፈ 10 ዓመታት እቲ ቫይረስ ካብ እንስሳታት ከም ዝመጽእ እዩ ክመሓላለፍ ተኽእሎ ዝገበረሉ ከዓኒ ዓለምና ቀሪባ እያ። ብዙሕ ሰብ ዝተዝገይሽ ዘሎ ካብ ቻይና ናብዚ፣ ካብዚ ንቻይና፣ ካብ ቻይና ንኣፍሪቃ፣ ካብ ቻይና ንኤውሮጳ ብዙሕ ዝገይሽ ዘሎ ምግብታት እውን ከምኡ ኢንፌክሽን ክመሓላለፍ ይኽእል። ሽግር ዘሎ እቲኦም ኣብ ቻይና ኣብቲ መጀመርታ እቲ ቫይረስ ዝተረኽበ WHO ናይ ወርልድ ሄልት ኦርጋናይዜሽን፣ መምርሒ፣ ወይ ከዓ ሬኮሜንዴሽን ገይራ ንቻይና ማለት እዩ። ቻይና ሽዑ ነቲ ማርኬት ዓጽያቶ። ከምዚ ንሪኦ ነበርና ኣብቲ ማርኬት እዩ ተረኺቡ ተባሂሉ ነቲ ማርኬት ዓጽያቶ። ግን ኣይንርስዓዮ፣ እዚኦም ሰባት መዓልታዊ ምግቦም ሙሉእ ካብ ወለዶታትሲ ብኸምኡ እዮም። በቲ በቲ ድኽነት ኣሎ፣ በቲ በቲ ከዓኒ ንስኦም ዝለመድዎ ነገር እዩ። ሕጂ ንሓደ ባህሩ ንክትልውጦ ግዜ ክወስድ እዩ። ብሓንቲ መዓልቲ ንዓይ ትግበሩ ኢልካ ዓጺኻዮ እቲ ጥው ኢሉ እውን ክገብር እዩ። ስለምንታይ ልክዕ ከምዚ ንዓና ማለት እዩ። ካብ ሕጂ ንንዮ ደርሆ ኣይትሕረዱ ኣብ ገዛኹም ክትበሃል ንገብሮ ድና ኣይንገብሮን ኣብ ዓድና ንሕሰቦ። You know፣ ኣይክኸውንን እዩ። ነዞም ናይ ቻይና ኮይኑ ካልእ ዓለማት እውን ኣብ ኣፍሪቃ እውን ንበሎ ማለት እዩ። ነቲ ባህሪ ንክልውጦ ነዊሕ ዓመታት ክወስድ እዩ። ንዕኡ ዝመፅስ እቲ ኢኮኖሚ፣ እቲ ምዕባለ ኩሉ ክምዕብል ኣለዎ ለውጥታት ንኸገብር። ሕጂ ምስቲ ድኽነት ዝተተሓዘ እዩ። ድኽነት ኣሎ፣ ካልቸር ኣሎ። እቲ ንዖም ዝፈልጡ ከዓ ንዓቶም ከዓኒ ስፔሻልቲ ነገር እዩ። ወላ ኣብዚ እውን ይመፅእ እዩ ምሽ? ስፔሻልቲ ጥዑም ንብሎ፣ ከምዚ ንዓና ጥዑም ንብሎ፣ ንዓኦም ከዓ ጥዑም ዝብልዎ እዩ። ግን ግዜ ወሲዱ ክልወጥ እዩ። ግን ክትክልክሎም እቲ ሽግር እዩ። እንታይ ኢኻ ትገብር ዘለካ? ኣብ ዘለናዮ ግዜ ክንቅረብ ጥራሕ ኣለና። ፈውሲ ኣይተዛረብናን። ሰሚዕኩም ዘለኹም? ትሪትመንት ማለት እዩ ፈውሲ። ኣብ መንገዲ ክልተ ፈውሲ ሓደሽቲ ኣለዋ። ከምቲ ንHIV ዝገበርና ከምኡ ሓድሽ ፈውሲ ኣሎ። እዚ ፈውሲ ንስሳ ክሰርሕ ጀሚሩ ኣሎ፣ ግን ኣብ ሰብ ኣይተፈተነን ኣሎ። እዚ እንታይ እዩ? እቲ ፈውሲ እንታይ ክገብር እዩ? ኮፒ ክገብር ምስ ደለየ እቲ ወረቐት ትወስደሉ፣ ኮፒ ክገብር ምስ ደለየ እቲ ሕብሪ ትወስደሉ፣ እቲ ኢንክ ትወስደሉ ማለት እዩ። ከምኡ እንተጌርካ ከምዚ ናይ HIV ኸውን ደኺሙ ኮፍ ይብል ጥራሕ ይፅበየካ ናብቲ ኮፒየር ማሽን ማለት እዩ። ስለዚ ከምኡ ፈውስታት እውን እንታይ ኢና ንብሎ? ሬትሮቫይረስ ፕሮቲየስ ኢንሂቢተር ይበሃል። ኢቦላ ትዝክርዎ እንተኮይንኩም ስስ ከምኡ እዩ፣ ከምኡ ከምዚ ቫይረስ እዩ። ግን ንምንታይ ኢቦላ ከምዚ ኩሉ ዓለም ዘይተንከፈ ትብል? ጽቡቕ ሕቶ። እንታይ እዩ እዚ ቫይረስ እዚ? ትንፋስ ዝተሓላለፍ እዩ። እስኻ ሃለው ኢልካ ካብ ሰዓል ናትካ ወይ ካብቲ ናትካ ትንፋስ ዝተሓላለፍ። እቲ ግን ብደም ዝመሓላለፍ ስለ ዝኾነ it was difficult እዩ ኤፒደሚክ ክኸውን። ግን ኣብቲ ኤርያ ዘጓነፎም ኣብቲ ኢስት ዌስተርን ኣፍሪካ ኮንጎ ዘራኸቦም ብኡ እዩ፣ ብደም እዩ ዝመሓላለፍ ነይሩ። ካብቲ ደም እዩ ዝመሓላለፍ። እዚ ግን ብድሮፕሌት ምስትንፋስ ስለ ዝሓልፍ ሕማቕ ኩነታት እዩ ኣውዲቑና እምበር ካልኦት እውን ከምኡ ዝሓለፉ ኣለዉ። ካልኦት እውን ዝመፁ ኣለዉ ከምዚ ዶክተር ኣስቴር ዝበለቶ። So we have to standard ናትና ናይ ክሊንሊነስ ከምኡ ክንብል ግን ብሌም ክንገብር የብልናን። ከምቲ ዝበለቶ ከምዚ ናትና ፕሬዚደንት ቻይና ቫይረስ ኢልካ ትዛረበሉ ነገር ኣይኮነን። ኣራይ፣ ቴንክ ዩ። ትቕፅል ሕቶ? ጋይም ነጋሽ። ኦኬ፣ ቴንክ ዩ፣ ጋይም። ብመጀመርታ ብጣዕሚ የመስግን ንዶክተር ሳልሕ ከምኡ ዶክተር ኣስቴር ከምኡ ከዓ ንሓፍትና ገነት ግዜኹም ኣሰዊእኹም ከምዚ ጌርኩም ነዚ ህዝቢ ተፍልጡ ምስ ዘሎ ኩሉ ኩነታት ተረድእዎን ከምዚ ምግባርኩም ብልቢ ከመስግን ይደሊ። ቴንክ ዩ። ቀፂለ ክልተ ሕቶ ኣለዋኒ። እቲኣ ሓንቲ ኣብዚ ሕጂ ዘለናዮ ግዜ ብፍላይ ብክትባት ብዓይኒ ሃይማኖት ብፍላይ ካብ ናይ ኦርቶዶክስ ዓይኒ ክንሪኦ ከለና ምስ እዚ 666 ነተኣሳሲሮም ብዙሕ ዝኾነ ምንዋፅ ይግበር ኣሎ። ብዙሕ ተኸታሊ ብፍላይ ናይ ኦርቶዶክስ ሃይማኖት ከዓ ከይክተብ ኣብ ብዙሕ ጎስጓሳት እውን ዝጎሰበ ወብሳይታት ንርኢ ኣለና። ምስዚ ኣተሓሒዝኩም ነዞም ከምዚ ዓይነት ኣረኣእያ ዘለዎም ሰባት እንታይ ክትብልዎም ትደልዩ ይብል ንበዓል ዶክተር ሳልሕ ዶክተር ኣስቴርን። ካልኣይቲ ኣብ ዶክተር ኣስቴር ዓንተቦ ሓደ ሕቶ ክትምልስ ከላ፣ እዚ ኩሉ ህዝቢ ዓለም እንድሕር ደኣ ተኸቲቡ እዚ ክትባት ወሲዱ እቲ ቫይረስ ክጠፍእ እዩ ኢላ ነይራ፣ ዘይተጋግየ። ግን እዚ ኣነ ከም ዝመስለኒ እዚ ክታበት ነቲ ተጻዋርነት ክህልወና ንምክልኻል ክሕግዘና እምበር ነቲ መድሃኒት ዘጥፍእ ኮይኑ ኣይመስለኒ እሞ ኣብዚኣ ከዓ መብርሂ ይሓትት ኣለኹ። የቐንየለይ። Thank you ጋይም። መን ክጅምር? ዶክተር ኣስቴር ዋላ? እሱ ኣብዚ ቀረባ ግዜ እውን ኣቕሽታትን ዲያቆናትን ትምህርቲ ሂቦም ኣለዉ። ሼር ክገብራ እየ። ብትምህርቲ ሰምታይ ኣነ እቲ ሃይማኖት እንታይ ሽሙ ይኮንኩን፣ ቀሺ ይኮንኩን፣ ዲያቆን ኣይኮንኩን፣ ብምሉእ ምሉእ ከምቲ ንዓይ ዝተረድአኒ ንሰብ ክረድኦ ፍትን በቲ ናይ ሳይንቲፊክ መልክዕ ተራ ከም ዘይብሉ ልክዕ ከም ዘይኮነ ብቀረባ ግዜ እውን ሕጂ እውን ሼር ገብራ ኣብዛ ሓንሳብ ምስ ሰሓብኳ ብሃይማኖት መልክዕ እውን ሓቂ ከም ዘይኮነ ውሑድ እዩ ከዓ፣ you know፣ እቲ ሰብ እዩ ሼር ዝገብሮ ዘሎ እምበረይ ኣብቲ ልክዕ ምስ ኣትኻ ኣብ ሙሉእ ኢትዮጵያ እውን ይነግሩ ኣለዉ። ኣብ ዘለዉ ናይ ኤርትራ ኣቕሽሽቲ እውን ይነግሩ ኣለዉ ሓቂ ከም ዘይምዃኑ 666 ሓዝ ከም ዘይብሉ። ግን እቲ ዝሓልፍ ዘሎ ንእሽተይ ኢንፎርሜሽን ሒዙ ሰብ ነቲ ፌስቡክ ገይሩ ኣቕሽሽቲ የለውን ክብል ኣይኽእልን እየ። ኣቕሽሽቲ እውን ከምኡውን ቤተክርስትያናት እውን ክህልዋ ክእላ እየን። እዚ ዓይነት እዚ ብፌስቡክ ቀልጢፉ ስለ ዝመሓላለፍ እቲ ሰብ ከዓኒ ሓንሳብ ነቲ ንኣቕሽሽቲ ኣልዒልና ስለ ንሪኦም ሓንሳብ ምስ ረኣዮ ቀልጢፉ የመሓላልፎ። ሕጂ ብዙሕ ኮይኑ ይስምዐና። ግን ዝተረድአኒ ኢትዮጵያ ይንገሩ ኣለዉ፣ ኣቕሽሽቲ ይነግሩ ኣለዉ፣ ተኸተቡ። ኣብዚ ናይ ኤርትራ መልክዕ እውን ከምኡ እውን ይነግሩ ኣለዉ። እቲ ናይ ሃይማኖት ሓቂ ከም ዘይኮነ ተኸተቡ። እዚ ልክዕ ከምቲ ፈውሲ እንታይ ደኣ እንታይ እዮም ዝሰማዕኳ ልክዕ ከምቲ ካልእ ፈውስታት ከምቲ ከኒና ንወስዶ ሃይማኖት እንተለ ኮይንካ በቲ ተኣምኖ ሃይማኖት እስላም ኮይንካ ክርስትያን ኮይንካ በስመ ኣብ ኢልካ ኢኻ ትወስዶ። ይጠቕመኒ ኢልካ ኢኻ ትወስዶ። ሕጂ ዳክተር ሳልሕ ክውስኸለይ። ዳክተር ሳልሕ። ጽቡቕ ኣለኹ። ሓንቲ ነገር ደላ ጽቡቕ ትሕዛ። እንታይ ኩሉ ግዜ ብናይ እስልምና ክሪኦ ከለኹ ኣነ ሕቶ ዝነበረትስ እንታይ እዩ ወይ ብክርስትና ትሪኦ እንተኮይንካስስ ብምንታይ ተሰሪሑ እዚ ቫክሲን እዚ ኢልካ ክትሓትት ኣለካ። ናይ እስልምና ማለት ከምዚ ፖርክ ፕሮዳክት ኮይኑ ወይ ከዓ መሓረማት ተኮይኑ ክትሪኦ ኣለካ ማለት እዩ። እዚኣ ኣነ ናይ ኦርቶዶክስ ክምልሾ ይኽእልን እየ፣ ግን በቲ ናይ ሃይማኖታዊ ዝሪኦስስ ተሓቲትካኒ እንታይ ዝብል ነይረ፣ ከመይ ገይሩ እዩ ተሰሪሑ እዚ ቫክሲን እንተልካስስ እቲ ፕሮዳክት ናቱስስ ስቴሊን ድሮፕ ኦፍ ፋት ወቲ ቫይረስ ኢንፎርሜሽን እዩ። ስለዚ እቲ ፕሮዳክት ናቱስስ ክሊር እዩ ገሊፆምልና እዮም። ግን ካሊእ እንተሎ ግልፅነት ዘድልዮ እንታይ እንተልካ ኣለኸ ኣነ ናብ እንታይ ምስ በልኩ ነይረ ናብቲ ኮሚኒቲ ከይድካስስ ነቲኣቶም ካህናት ወይ ነቲኦም ሼክስስ ወይ እቲ ኢማምስስ ምምሃር እዩ። ኣብኡ ከይድና ክትምህርን ክተገልፀሎም እንታይ ከም ምዃኑ ገብረሎም። ሕጂ ናይ ዓዲ እንግሊዝ ዝሪኦ ነይረ ሓደ ኢማም ተሲኡ ይነግር ነይሩ ቫክሲኔት ግበሩ፣ እዚስ ብሃይማኖት መንገዲ። ከምኡ እውን ኣብቲ ናይ ኣነ ይፈልጥን ነይረ ሕጂ ዝፈልጥ ዘለኹ ከምኡ እውን ኣብቲ ናይ ኦርቶዶክስ ከይድካ ምግላፅ ወይ ኤክስፕሌን ንምግባር ፅቡቅ እዩ። ንምንታይ ሓንቲ ግዜ ፅቡቅ ሕቶ ምፍላጥ እቲ ሕቶ ክሊር ምግባር ጥራሕ ኣታክ ዘይኮነ ከምዚ ከምዚ ዘይኮነ ምባል ዘይኮነ እቲ ኮንሰርን ናቶም ወይ ክላሪቲ ክህልዎ ፅቡቅ እዩ። ከምቲ ሕጂ ንገብሮ ዘለና ክላሪቲ ክህሉ ኣለዎ። ብምንታይ ምኽንያት ኢኻ ዘይፍቀድ ወይ ብምንታይ ምኽንያት እዩ ዝበሃል ዘሎ? ንምንታይ ብዙሕ ሩመርስ ኣሎ። ከምዚ ዶክተር ኣስቴር ትብሎ ዝነበረ ብዙሕ ሩመርስ እዩ፣ መዓልታዊ ሩመርስ ይወፅእ ኣሎ። ስለዚ ካብ ሩመርስ ክንድሕን እንተኮይና ኣብ ፋክት ዝኾነ ነገር፣ ሳይንቲፊክሊ ዝኾነ ነገር ኣብኡ ክንጥቀር ኣለና። ሓቂ ኸ ክንዛረብ ኣለና እንታይ ከም ምዃኑ። ስለዚ ኣነ ብናተይ ርእይቶ እቲ ፕሮዳክት ናይዚ ቫክሲን እዚ ኮንትሮቨርሻል ኣይኮነን እየ ዝብሎ። ሴሚን ድሮፕ፣ ናና ድሮፕ ናይ ፋት እዩ። እዚ ኸ ኣብ ላብ ዝተሰርሐ ሊፒድ እዩ ዝበሃል ፋት እዩ። ከምዚ ስብሒ ክንብሎ ከለና ባዕሎም ሰርሕዎ ንእሽተይ ንሳ ምስኣ እቲኣ ቫይረስ እቲኣ ናይ ቫይረስ RNA ናይ ስፓይድ ማለት እዩ። ሴድ ንዑ እዮም ሰሪሖሞ። እቲ ናይ ሄርዳል ትብሎ ዝነበረት ዶክተር ሴራ እንታይ ማለታ እዩ ሴድካኒ? እቲ ኩሉ ሰብ ቫክሲኔት ተገይሩ 80% ተገይሩ እቲ ቫይረስ ቦታ የብሉን ዱፕሊኬት ክገብር ክባዛሕ ማለት እዩ። ብገይሩ ይጠፍእ ማለት ካብ ላይፍ ናትና ጠፍእ ዘይኮነስ ሬሌቨንት ክህልዎ ይኮነና። ኣብ ዝኾነ ሕማም ክጎድኣና ይኮነን ማለት እዩ። ብኡ ይመስለና ኣነ ከምቲ ዝተረዳእኒ። እቲ ክታበት ፈውሲ ይኮነን። እቲ ክታበት ነቲ ቫይረስ ንዓና ንነብስና እዩ ተኽእሎ ዝህቦ ከነፃወር እነን ከይመሓላለፍ። ሕጂ እንታይ እዩ እቲ ብዝያዳ ዝበዝሐ ሰብ ምስ ተኸተበ እቲ ኢንፌክሽን ቦታ ኣይትረክብን እዩ ማለት እዩ። ካብ ሓደ ሰብ ናብ ሓደ ሰብ፣ ካብ 100 ሰብ ሕጂ 80 ሰብ እንተተኸቲቦም እቶም 20 ሰብ ፋሕፋሕ ኢሎም ኣለዉ ንበሎም። ኣነ ሕጂ ተኸቲበ ኣለኹ፣ ተራ ናተይ እንታይ እዩ? ንዓይ እቲ ቫክሲን ክከላኸለለ እዩ። ግን ኮቪድ ኣብቲ ኣፍንጫይ እውን ካብ ካልእ ሰብ ክህሉ ይኽእል እዩ። ኮፍ ኢሉ ነብሰይ ተፃዋርነት ገይሩ ንዓይ ኣይሕመንን፣ ግን እቲ ቫይረስ ኣብ ኣፍንጫይ ክህሉ ስለ ዝኽእል ኣነ ንኻልእ ሰብ ከመሓላልፈሉ ይኽእል እየ። ሶ ማስክ ክገብር ኣለኒ። እቶም ካብቶም ዝበልኮም ሕጂ 80%፣ 80 ካብ 100 እንተተኸቲቦም እቶም 20 ቀስ ኢሉ እቲ ቫይረስ ግዜኡ ሓልዩ ካብቲ ኮሚኒቲ ክጠፍእ እዩ ማለት እዩ ተስፋና። ግን ግዜ ክወስድ እዩ። እሱ ከዓኒ ዝበዝሕ ውጋእ እዩ። ኣብ ኣሜሪካ ኣብ ዘለናዮ ሃገር እንተ ደኣ ኮይኑ ክንደይ ኢና 3 ሚልዮን ሰብሲ ክንደይ ዋርሕ ክወስድ ማለት እዩ ኩላህና ክንክተብ። ሶ ብኸምኡ እየ ዝበልኩ እቲ ቀስ ኢልና ስኒ ካብ ዓለምና ንክጠፍእ ግዜ ክወስድ እዩ። ዓመታት እውን ክኸውን ይኽእል እዩ፣ ኣይንፈልጦን ኢና። ግን ተስፋ ዘለና እዚ ቫይረስ እዚ ቫክሲን ክውሕደልና ከምኡ እውን ካልኦት ዓለማት እውን ምሳና ክመዛዘና። ኣይ ሆፕ መሊሰያ ክኸውን። ትቕፅል ሕቶ ዓንተ ወይ ኣብ ቻት ተፃሒፋ ነይራ። ዓብደል ናስር ድሕሪኣ ክህበካ እየ። ብዙሓት ሰባት ኣብ መኪንኦም እቲ ሓደ ማስክ ገይሩ እቲ ሓደ ግን ከይገበረ ንሪኦም። እንታይ ሳዕቤን ኣለዎ? ትምህርቲ ወይ ጎስጓስ የድልዮ ዶ ትብል እያ እዚኣ። ምስኣ ከዓኒ እዚ ክታበት ወሲድና ከለናስ ገና ማስክ ከድልየና እዩ። ንምንታይ እዩ ዘድልየና ወይ ከዓ ክሳብ መዓስ ኢና ብማስክ ክንከይድ ከዓ ምስኣ ተውስ ኣቢልክን እቲኣ ሕቶ ናይ ኣፈወርቂ ዝሰደደልና እያ ነይራ። ቴንክ ዩ። ኦኬ። ሶ እቲ ማስክ ኣድላይነት እዩ። ቀስ ኢላ እውን ሼር ክገብራ እያ ስእሊ ኣላትኒ። እቲ ማስክ ሲ ኣነ ንምሳሌ ካብ ሓደ ገዛ እንተዘይኮይና ክልተ ሰብ ካብ ሓደ ገዛ እንተዘይኮይና ክልቴና ክንገብር እዩ ዝበለፀ። ስለምንታይ ኣነ ንነፍሲ ወከፍ ኣብ ከባቢየ ዘሎ ክህልዎ ክእል ኢለ ክሓስብ ኣለኒ። ኮሮና ቫይረስ ክህልዎ ክእል ወላ ኣነ እውን ንነፍሰይ እውን ኣይፈልጥን እየ። ክህሉ ክእል እቲ ናተይ ኣብ ነፍሰይ እቲ ኮሮና ቫይረስ ንምሳሌ ዘይተኸተብኩ በልኒ ክህሉ ክእል እዩ። ሕጂ ኩላህና ስኒ ከምኡ ተሓሲብና ኩላህና ማስክ ክልቴና ማስክ ክንገብር ከለና እቲ ምትሕልላፍ ይትሕት ማለት እዩ። ስለምንታይ እቲ ሓደ ገይሩ እቲ ብሕልፊ ዘለዎ ሰብ ዘይፈለጠ እሞ ዘለዎ እንተ ደኣ ኮይኑ ክልቴና ማስክ ተዘይጌርና ስቲል ተኽእሎ ኣለዎ። ክልቴና ማስክ ተጌርና ገፅና እንተተሸፊና እቲ ኢንፌክሽን ሬት ይትሕት ማለት እዩ። እንተዘይጌርና እሞ ከዓ ዝኸፍአ እዩ ክልቴና እንተዘይጌርና። እወ፣ ንሳ እያ ማለት እዩ። እንታይ ጎስጓስ ክንገብረሉ ንኽእል? እቲ ተኸቲብና ከለና ከ ስቲል ከድልየና ድዩ ማለት እዩ? ያ፣ ክንቅፅሎ ኣለና። ንሱ እውን ከምኡ እውን እቲ ናይ 6 ፊት ዝብል ክንቅፅሎ ኣለና። ተወሳኺ ኣለካ ድዩ? ፅቡቕቲ ነይራ ገሊፃቶ ነይራ ዶክተራ። ንምንታይ እንታይ ኢላ እቲ ሰብ ኣብ ኣፍንጭኡ ክህሉ ይኽእል እዩ። You know? ኦኬ፣ ቫክሲኔሽን ስለ ዝወሰድካ እቲ ቫይረስ የለን ኣይኮነን። እቲ ቫይረስ ስቲል ኣብ ኣፍንጫኻ ኣብ ሳምቡኻ ክህሉ ይኽእል እዩ። ኦኬ፣ ቁፅሩ ውሑድ እዩ፣ ጉድኣት ከምፃልካ ይኽእል እዩ። ስለዚ እቲ ማስክ እተጌርካ ንስኻ ነብስኻ ጥራሕ ዘይኮነ ነቲ ሓደ ሰብ እውን ትከላኸለሉ ኣለኻ ማለት እዩ። ኦኬ፣ ኦኬ፣ ቴንክ ዩ ዶክተር ሳልሕ። ዓብደል ናስር ዕድል ክህበካ። ዶክተር ኣስቴርን ዶክተር ሳላሕን ብጣዕሚ ነመስግነኩም። ነዚ ጉዳይ እዚ ትብዒ ሒዝኩሞ ንኮሚኒቲ ዲሊቨር ክትገብሩሉ እቲ መሴጅ ፅቡቅ እዩ። እታ ናተይ ሕቶ ዝነበረት ኦልሬዲ ተመሊሻ። ማስክ ምግባር ንዘይምግባር ብዙሕ መካትዒት ነይራ እሞኒ ፅቡቅ መሊሾማ እዮም። እታ ካልኣይቲ ድማ ኣብቲ ናይ ሃይማኖት ኢሉ ዶክተር ሳልሕ መንሽን ገይርዎ እዩ። ኣብዚኣ ዘለዉ እንታይ ብምስልምና ንኩሉ መረድን ደዋኡን ኢላ ልዑምር ወልሞት፣ ንኩሉ ሕማም ኣላህ ፈውሱ ገይሩሉ እዩ። ኢላ ብለኪ እተን ዕድመን እታ ሞትን ግን ፈውሲ የብለንን። ዕድመኻ ብፈውሲ ንእሽቶ ክትኮን ኣይትኽእልን እያ ንዘለኣለም። እታ ሞት ድማኒ ናይ ኩላህና ስለ ዝኾነት መዓልትኻ ቫክሲን ወሲድካ ይወሰድካ መዓልትኻ እንድሕር ኣኺላ ክትመውት ትኽእል እያ። ግን ንኩሉ ሕማምሲ መድሃኒት ኣለዎ። እታ ሓንቲ ግን ከምታ ዶክተር ሳልሕ ነቶም ምሁራትና ፈሊጥና ፖርክ ኣለዎ ድዩ የብሉን ኣብኡ ኢና እቲ ሽግር ዝነበረ ነገር ድማ ተዛሪቦምላ እዮም ማዕና እቶም መሻይኽና። ቴንክ ዩ እዞም ኣሕዋተይ ዶክተር ሳልሕን ኣስቴርን ኩላትኩም ድማ ዝብለኩም ካብ ልበይ። ቴንክ ዩ። ዓብደል ባሂር ሕቶኻ። ኮቪድ ዝሓመመ ሰብ ማለት እዩ። ዳሕራይ ብጣዕሚ ፅብቕቲ እያ ዝብልዋ። ናይዚኣ ጥቕማሲ ቁሩብ ዶ ተብርህዋ? ኣብ ዝኾነ ገዛ ክትህሉ ኣላ ትበሃል። 20 ዶላር እያ ዋጋ። እዚኣ ብደይ መሓዝ ሰብ ኣብ ሞት ዝበፅሐ ኣሎ። ሕጂ ካብ ክልቲኹም ማለት እዩ ጥቕሚ ናይዚኣ ካብ ክንደይ ተጎዲሉ እዩ ካስኻ ኢመርጀንሲ ክትፅውዕ ዘለካ? ካብ ክንደይ ንታሕቲ ተኮይኑ እዩ ኢመርጀንሲ ክትፅውዕ ዘለካ? ቁሩብ ኣብራህርህ ተተብልዋ ፅቡቅ ነይሩ። ቴንክ ዩ። ወዲአ ኣለኹ። ኦኬ። Thank you. ፐልስ ኦክሲመተር ትበሃል። ስጋዕ ሕጂ ኣብ ሕክምና ኢና ንሪኣ ነርና ማለት እዩ። እዚኣ ናይ ፐልስ ኦክሲመተር ትበሃል ናይ ኦክሲጅን፣ እታ 98 ትብል ኦክሲጅን እያ ትዕቅን ዘላ፣ እታ ሓንቲ ከዓ ናይ ልቢ ተረክታ እያ ትዕቅን ዘላ። ሶ ኣብ ሕክምና ቸኪንግ ክትገብር ከለኻ፣ ናይ ቸክ ኣፕ ክትገብር ከለኻ ኣብ ይዕቅንዎ፣ ወይ ሆስፒታል ክትኣቱ ከለኻ ይዕቅንዎ። ሕጂ ኣብዚ ግዜ እዚ ግን ኣድላይነታ ኣብ ገዛ ብሕልፊ ዓበይቲ እንተለውና ማለት እዩ። ተተኻኢላ ኣብ ኣማዞን ኣላ። እንታይ እያ እታ ጥቕማ? እቲ ኮቪድ ዝሓመመ ሰብ ምስ ሓመመ መብዛሕትኡ ሰብ ኣብ ገዛኹም ጽንሑ ኢና ንበሃል ንብሎም ማለት እዩ። ንኸይከዱ ኣድላይነት የብሉን። ጸጋይ 20 ቅርሺ ይብላ ኣሎ። 20 ቅርሺ እያ ዋጋኣ። ማይልድ ተኾይኑ እቲ ናትኩም ተርእዮታት ወይ ሲምፕተምስ ኣብ ገዛኻ ኮፍ ኢልካ ተወሺብካ እቲ ናይ ረስኒ ትወስድ፣ ማይ ትሰቲ፣ ትሱብ፣ ገለ ገለ ኢልካ ኩሉ ነብስኻ ባዕልኻ ቴክ ኬር ክትገብራ ትኽእል ኢኻ። ኣብ ሆስፒታል ክትበጽሕ፣ ሆስፒታል ኢመርጀንሲ ሩም ክኸይድ ኣለኒ ትብሎ ግን እዚኣ ትድግፈካ እያ። ተዘይብልካ እውን ወላ ሓንቲ ይኮነን፣ ኢትስ ኦኬ። እንታይ ኢና ንብሎም ንሰባት? ንሓቶም ኢና። ሕፅረት ትንፋስ፣ እቲ ሕፅረት ትንፋስ እውን ቁሩብ ሕፅር ዝበለ ድሓን እዩ። ግን ንምሳሌ ኣነ ዛረብ ኣለኹ፣ ክዛረብ እቲ ናተይ ሰንተንስ እንዳበልኩ ሕፅረት ትንፋስ ኣልዩኒ ወይ ብዙሕ ዝተንፍስ ኣለኹ ወይ ክዛረብ እውን ዘይክእል፣ ኣርባዕተ ሓሙሽተ ቃላት ከውፅእ ዘይክእል እንተኮይነ፣ ምልክት እዩ። እቲ ኢንፌክሽን ኣብ ሳምቡቕና ኣትዩ ኒሞንያ ሒዝና ኣሎ ማለት እዩ። ብቐልጢፉ ክንከይድ። እዚኣ ሕጂ እንታይ እያ ትጠቅም ዘላ? እቲ ኢንፌክሽን ኣብ ሳምቡቕና ተኣትዩ እቲ ናይ ኦክሲጅን ኤክስቼንጅ ተተንኪፉ ኣሎ ማለት እዩ። እቲ ኦክሲጅን ትዕቅን ትወርድ። መብዛሕትኡ ሰብ ካብ 97 ንላዕሊ እዩ ማለት እዩ። ግን ካብ 90 ንታሕቲ ክወርድ ከሎ ኢመርጀንሲ ሩም ትኸይድ። በርቲዑካ ኣሎ ማለት እዩ። ትኸይድ ንሓኪምካ ደዊልካ እንተለትካ። እንተዘይብልካ ግን እቲ ስድራ ይርእይዎ ከመይ ኣሎ ትንፋስ ሕፅረቱ፣ ወይ ከዓ ብዙሕ ከንስተንፍስ ከሎ እውን ኮፍ ኢሉ ደቂሱ ከሎ ብዙሕ ከስተንፍስ ተሪእናዮ ሕፅረት ትንፋስ ኣሎ፣ ንሓኪም ንድውለሉ። እንተኽኢልና እንተለትና ፅቡቕ፣ እንተዘይብልና ግን ኣብታ ቀንዲ ተድልየና ግን እታ ቴርሞሜተር ናይ ረስኒ መዐቀኒ እያ ማለት እዩ። እዚኣ ተለትና ፅቡቕ። ኣይ ሆፕ መሊሰያ ይኹን፣ ዶክተር ሳላሕ። እወ፣ ፅቡቕ ኣሎ። ሕጂ ሬኮማንዴሽን ዝግበር ዘሎ እንታይ እዩ? ከምዚ ሕጂ ትርእይዎ ዘለኹም ሆስፒታል መሊኡ ሰብ፣ ዩ ኖው፣ ንሕና ከም ኤርትራውያን፣ ኣነ ከም ኮሚዩኒቲ ኣድቫይስ ዝገብሮ 15 ቅርሺ፣ 20 ቅርሺ ካብ ዎልግሪን ክትገዝኣ ትኽእል ኢኻ። ፓልስ ኦክሲሜተር ዘይትገዝእ። ንሕና ቅድም ኣብዚ ፕራክቲስ ንገብሮ ነርና። ኣብ ገዛኹም ኣቐምጥዋ። ንምንታይ? እቲኣ ሓንቲ ዲሲዥን ትገብር ንስኻ። ሆስፒታል ትኸይድ፣ ሆስፒታል ኣይትኸድን ኢኻ። ካብ 90፣ ኣብ 90 ክትኾን ኮላ ክትጅምር፣ 90፣ 90፣ 90 ተርኢ እንተኾይና፣ ኣነ ይደውል እብለካ። ደውሉ ቴሌፎን። ደዊልካ 911 ፀውዕ። ንምንታይ? ኣብ 90 ክትኾን ኣይትኽእልን ኢኻ። ካብ 90 ንላዕሊ ክትኸይድ ኣለካ። ድሕሪ ሰዓት ስቕ ኢላ ኣብ 90፣ 90 እንተኾይና ናበይ ክትኸይድ ኢኻ ማለት እዩ? ኣብ 80። ግን ከምቲ ምስ ዝበለቶ ምስኡ ከ እንታይ ክትከይድ ኢኻ? ፊቨር፣ ቴምፕሬቸር ናትካ ክኸይድ ንላዕሊ፣ ትንፋስ ናትካ ፕሮብለም ክኸውን እዩ። ግን እዚኣ ክትሕግዘካ፣ ቀልጢፋ ክትሕግዘካ። ኦኬ፣ ንሶም ምፅእ ምስ በሉ እንታይ ክገብሩ እዮም? ነቲ ኦክሲጅን ናትካ ቼክ ክገብርዎ እዮም። ንምንታይ? እቲ ደም ናትካ ኦክሲጅን የመኻይድ ኣሎ ማለት እዩ። ነዚኣ ተፈሊጥና ንሕና 90 እንተኾይኑ ጉድለት ኣለካ። 80 ኣብ 80ታት እንተኾይንካ is very bad። ስለዚ ኣነ ኣብቲኣ 90 ምስ በልኩ ነይረ፣ ኢቭን ኮንሰርቫቲቭሊ 90፣ 90፣ 90 ተኢላትካ ቢ ኬርፉል፣ ክትፅውዕ እውን ተቐራረብ። ካልእ ሲምፕተም ከሎ ከምዚ ዶክተር ኣስቴር ዝበለቶ ናይ ምስትንፋስ ዘለካ ኣብኣ ከለኻ ኢመርጀንሲ። እቲኣ ፓልስ ኦክሲሜተር ናይ ግዲ ኣድላይት እያ ንሳ። እዚኣ ሬኮማንዴሽን ስትሮንግ ይብላ። ታንክ ዩ። እዚ ድምፂ ራድዮ ኤረና እዩ። ሓንቲ ምሳሌ ክህበኩም። ኣብዛ ዝሓለፈ ሰሙን ሓደ ናተይ ሕሙም ናይ ኪድኒ ትራንስፕላንት ዘለዎ ማለት እዩ። ዩ ኖው፣ ሙሉእ ጥዕና እዩ፣ ሙሉእ ጥዕና ዘለዎ እዩ፣ ግን ትራንስፕላንት ኣለዎ፣ ናይ ኪድኒ ናቱ ዘእተናሉ ማለት እዩ። ኣፋውስ ወስድ እዩ። ሕጂ ኢሉ መንእሰይ ደዊሉ፣ "ዶክተር ኣስቴር ተጸሊእኒ፣ ከምዚ ኮይነ ተስተይ ኮቪድ ፖዚቲቭ ኮይኑ፣ ኦክሲጅነይ ኣብ ገዛ ኣለኒ፣ ሰበይቲ ነርስ ዝኾነት ተዓቂኑ ይሰርሕ ኣለኹ፣ ሙሉእ ስራሕ ይሰርሕ ኣለኹ፣ ኦክሲጅነይ 95 ኣሎ፣ ኮፍ ኢለ ከለኹ ግን ሓንቲ ስጉምቲ ንእሽተይ ክንቀሳቐስ ከለኹ ግን ኦክሲጅነይ 88 ወረዳ ኣሎ" ኢለኒ። እሞ እዚ ደኣ ኢመርጀንሲ፣ ዩ ኒድ ቱ ጎ ተበልኮ ኣብዩኒ። ኣነ ድሓን እየ ኣይንቀሳቐስን፣ ግን ስርሐይ ይቅፅል ኣለኹ፣ እንዳሰራሕኩ እየ ይብለኒ። ድሓር ብዕድል እቲ ፈውሲ ኢመርጀንሲ ሩም ከይዱ ሒሳብ ምፅእ ተበለ፣ እቲ ኦክሲጅኑ ኦልሬዲ 84 ገለ ፀኒሑ ኣትዩ፣ ግን ኣብ ክልተ መዓልቱ ሓውዩ ወፅዩ። ሕጂ ኣብኣ ሕጂ ንምሳሌ ትጠቀም እያ ንኸምኡ ዓይነት ማለት እዩ። ኦኬ፣ ካልእ ሕቶ ቅፅል። ሕቶ እወ፣ ምስግና ሕቶ ኣለኒ ኢልካና ነይርካ፣ ምስግና ናባኻ። እሞ ነዚ ናትና ኮሚኒቲ ከመይ ጌርና እቲ ክፍለጥ ዝግብኦ ሓቅታት ከተፍልጡ ስለዝኸኣልኩም ነመስግነኩም። ከምቲ ዝረኣየናዮ ኣብ መጀመርታ እቲ ሕማም ክጅምር ከሎ ከምዚ ንኩሉ ማዕረ ዝርኢ ሕማም ተባሂሉ ዋላ ፃዕዳ ይብል ፀሊማ ይብል ሃብታም ይብል ድኻ ይብል ዝብል ኣበሃላ ነይሩ። ድሓደ ግዜ እናወሰደ ምስ ከደ ግን ሕጂ ንሕሪናዮ እቲ ሕማም ናይ ማይኖሪቲ ሕማም ይኮን እዩ ዘሎ። ዝበዝሐ ፀሊም፣ ዝበዝሐ ላቲኖ፣ ዝበዝሐ ኢሚግራንት ዝሓምም ዘሎ። ስለዚ እቲ መድሃኒት ብቀዳምነት ነዚ ሕብረተሰብ ዝምልከት ግን ከምዚ ዓይነት ኔጋቲቭ ዝኾነ ወፍራ ክካየድ ከሎ፣ እሞ እቲ ህዝቢ ከዓ ክንዲ ክወስዶ ዝቅረብ እንተ ደኣ ካብ ምውሳድ ተቆጢቡ እቲ ናይ ሓደጋ ናይ ሞት ናብኡ ዝኣቱ ማለት እዩ። ስለዚ እዚ ከምዚ ዓይነት ምንቕቃሕቲ ቀፃሊ ኮይኑ ክኸይድ ኣነ ላቦ። ካልኣይ ከዓኒ እቲ ብፍላይ ኣብ ሕብረተሰብና ዘሎ ናይ ማሕበራዊ ዝምድና ብጣዕሚ ስለ ንቀራረብ ኣብ ዝኾነ ኣብ ሓዘን ኣብ ሞት ኣብ ቀብሪ ስለ ኮሚናል ዝኾነ ኣካይዳ ስለ ዘለና፣ እዚ ንባዕሉ ዋላ እቲ ናትና ሪች ሃብታም ባህሊ እንተኾነ ግን ንሓንሳብ ትሪኦ ከዓ ዋላ ብቀብሪ ክትከይድ ከለካ እቲ ናይ 6 ፊት ዝብል ዲስታንስ ከይሓለና እቲ ፌስ ማስክ ከማ ፅቡቅ ጌርና ከይገበርና ንኸይድ። እዚኣ ኣይፈልጥ ገለ ሰባት ኣብ ቀብሪ ወይ ኣብ ሓዘን ዝኸዱ ኣብኡ ከይዶም ሓሚሞም ወፂኦም ማለት እዩ። ስለዚ ብጣዕሚ መጠንሲ እቲ ምቅርራብናን እቲ ሕውነትን እኳ ፅቡቅ እንተኾነ ግን እቲ ኣካይዳና ሲ ቁሩብ ጥንቃቐ ዘለዎ ክኾን ኣለዎ። እቲ ሓንቲ ሕቶ ዘላትኒ ግን ኣብ ናይ ፌስ ማስክ ጉዳይ ሲ፣ ንኣብነት ክልተ ዓይነት ፌስ ማስክ ኣሎ። ሓደ እዚ ዲስፖዛብል ዝኾነ ተጠቂምካ ትድርብዮ፣ ገሊኡ ከዓኒ ወላ ጨርቂ ድዩ ገለ ኮይኑ ቀፃሊ ዝካየድ ኣሎ። ወላ እቲ ዲስፖዛብል ዘይኮነ ሲ እቲ ሪዩዛብል ዝኾነ ካብ ዝጥቀሞ ካልኣይ ግዜ እንተ ደኣ ክትገብር ኮንካ፣ ንኣብነት ሒዝካ ከድካ እታ ማስክ እንተ ደኣ ኣጋጣሚ ሓደ ዝሓመመ ሰብ እታ ናቱ ቁፅሪ ኣታች ገይሩልካ፣ ንዓሲ ብቐፃልነት ክትወስዳ ከለካ ስኒ ጌራ ሪስክ ዶ ኣይህልውን? ካብ ከምኡ ሲ ዲስፖዛብል ዶ ኣይሓይሽን? ሓንሳብ እንድሕር ወፂኻ ተጠቂምካላ እታ ዲስፖዛብል ምድርባይ ዶ ኣይሓይሽን ካብ ሓደ ጨርቂ ወይ ከዓ ቀፃሊ ዝግበር? ፅቡቅ ሓሳብ እዩ። ንምሳሌ እቲ ናይ ጨርቂ ንብሎ ብዙሕ ጨርቅታት ገዚእና መዓልታዊ ብዝተኻእለ መጠን፣ ሓንቲ ጌርና ንኣልካ ንሓፅባ፣ ፅቡቅ ጌርና ንሓፅባ፣ ምውዒ ማይን ሳሙናን ጌርና ንሓፅባ፣ ንፅባሒቱ ካልእ ክንጥቀም ከምኡ ዝበለፀ እዩ። ስለምንታይ እቲ ኢኮኖሚ እቲ እንተተኽኢልና ወረቐት ክንገብር ንኽእል ኢና፣ ግን ኣይርከብን እዩ። ብጣዕሚ ክቡር እዩ ኮይኑ ዘሎ ከዓ ሕጂ እዚ ሰርጂካል ማስክ። እቲ ፊልተር ተጌርና ኣሎ ከዓ ከምዛ ትሪእዋ ዘለኹም ዝሰምዓ ኣብዚ ዝቐረባ ግዜ ዝሰማዕናያ ከዓኒ N95 ወይ K95 ወይ ዳብል ማስክ ግበሩ ዝብል ዘረባ መፂኡ ኣሎ። ስለምንታይ፣ ገሊኡ ሓንሳብ ናይ እዘን ዝመፃ ዘለዋ ስትሬንስ ክብርትዓ ክኽእላ ኾና፣ ግን እቲ ጨርቂ ክንገብሮ ከለና እውን ዳብል ጨርቂ ዝበለፀ ግን ከምዛ ዝበልካ እያ። ኣብዚ ምትእካብ ኣብቲ ክንወፅእ ከለና ኣብ ገዛና ኣድላይነት ክህልዎ ኣለዎ። ሕጂ ክወፅእ ከለኹስ ካብ ደገስ ሎሚ እዚኣስ ኣድላይ ድያ ኣድላይትን ክሓትት ኣለና። ስራሕ ተኮይኑ የግደን ከይድ ኮይና ስራሕና እዩ። ሾፒንግ ኣኪብና ክንከይድ ዝበለፀ፣ ምልስ ምልስ ከይንብል ዝበለፀ። ምብፅፃሕ ቴሌፎን ኣላ እንዶ፣ ቴሌፎን ምብፃሕ እቲ ዝሓዚኑ ዘለውን ይርድኦ እዩ። ንባዕላቶም እቶም ሓዚኖም ዘለውን ኣይትምፁ እዮም ዝብሉ። ሰብ ግን እቲ ኣሽሙ ከምዚ ናይ ንሕና ናይ ካልቸር ኮይኑ፣ ኖ፣ ኣነስ ከይተረኣኹ ዶ ክተርፍ ዝብል። ዋው፣ ከይተረኣኻ ፅባሕ ንግሆ እውን ክትመውት ትኽእል ኢኻ። ናትካ ሓዘን ክኾን ይኽእል እዩ። ሕጂ ከምኡ ንሓስብ ኣለና። ነብስና ክንልከም ኢና፣ ንኻልእ ሰብ ክንልክም ኢና። ሕጂ ንሱ እንተ ደኣ ጌርና ኣብ ገዛና ኮፍ ኢልና እቲ መውፂና የግድ ዝኾይኑ ንወፅእ። ክንወፅእ ከለና ከዓኒ ኖ፣ ኖ፣ ድሓን እዩ። ኣነ ከዓ ከምዛ ዝበልካ እያ። ሰብ ሲ፣ ኖ፣ ኖ፣ እዚኦም ዳ ድሓን እዩ። ንሰብ ከመይ ጌርካ ትፈልጦ? ኣነ እውን ክህልወኒ ይኽእል እኮ። ምሳኻ ኣነ ሓኪም እውን ኮይነ እውን ክህልወኒ ይኽእል። እንታይ ትፈልጥ? ኣነ ንባዕለይ እውን ክፈልጥ ኣይክእልን። ሶ ኩሉ ግዜ ሲ ኣብቲ ቀና ዘሎ ኮቪድ ክህልዎ ይኽእል ኢልና ንሓስብ ኣለና። ንሕና ከዓ ክንሃድም ኣለና። ኣብ ካሽ ሬጅስተር ኣስተውዒልኩም ኣለኹም? 6 ፊት እንዳበልዎ ከሎ ሰብ ኣብ ድሕሪኻ ይፅግዑኻ። ኣነ ተሪረ እየ ዝዛረቦም። ወይ መጀመርታ ብዓይነይ የቆፅዖም፣ እንተዘይመሊሶም ለኻ፣ "ኤክስኪውዝ ሚ፣ 6 ፊት የለኻን እኮ" ይብሎም። ስለምንታይ ነብሰይ ይከታተልኒ፣ ንሳቶም እንተዘይሓሲቦም ንዓይ ክልኩምኒ ኣይደልዮምን እየ። ናይ ኢድ ምሕፃብ ከዓ ንስኻ ኣላ። ኢድና ምሕፃብ ዝተኻእለ ሳሙና ፅቡቅ ጌርና ብታ ናይ 20 ሰከንድ ዝሰምዓ ሙሉእ ኢድና ፅቡቅ ጌርና ሓፅባ። እንተዘይተኻእለ ከዓ እታ ሳኒታይዘር ስጋዕ ትነቅፅ ኢድና ክንውልላ። ክልተ ሰብ ማስክ እንተዘይገይሮም ካብ 90% ንላዕሊ፣ ካብ 90% ንላዕሊ ክመሓላለፎም ኣሎ ማለት እዩ። ተኽእሎ ኣለዎ። ሓደ ሰብ እንተሓሚሙ ኮይኑ፣ ወላ ፈሊጡ ወላ ኣይፈሊጡ፣ ሕማሞም፣ መብዛሕትኡ ኣይፈልጥን እዩ። ዳትስ ዋይ ብዝመሓላለፍ እቲ ሕማም ማለት እዩ። እቲ ኮቪድ ዘለዎ ሰብ ማስክ እንተዘይገይሩ፣ እቲ ሓደ ዘይብሉ እንተገይሩ 70% ትወርድ ማለት እዩ። እንተ እቲ ዝሓመመ ማስክ ገይሩ ከዓ ትወርድ። ብዝያዳ ግን ክልቴና እቲ ዘለዎን እቲ ዘይብሉን ማስክ ክንገብር ከለና እቲ ፐርሰንቴጅ ይወርድ። እዚኣ እንታይ ማለት እያ? ኩላህና ንግበር። ኣብ ገዛ ሓደ ገዛ ንቕመጥ እንተዘይኮይንና ኩላህና ንግበር። ብሕልፊ ንኽሶ ራይድ ክህቦ ክትብል ከለኻ ናትክስኻ ናትካ ትገብር፣ እቲ ምሳኻ ዘለዎን ናቱ ማስክ ክገብር ኣለዎ። ብሕልፊ ዓበይቲ ተኮይኖም ከዓ ዝበለፀ ከዓኒ የግድ ተኮይኑ እቲ ራይድ ክትቦም እቲ መኪና ቁሩብ ንፋስ ክትእትወ፣ ናትካ መኪና እንተ ደኣ ኮይና ንፋስ ተእትወላ፣ ቁሩብ ሰርኪለይት ትገብሮ ነቲ መኪና፣ እቲ ዓቢ ሰብ ከይኣትዎ ከሎ፣ ኣተዎ ከዓ ክልቲኹም ማስክ። ኣይ ሆፕ፣ ትበርህ። ተረዲኣትካ። ኣመስግና፣ በርህት እያ መስለኒ። Thank you. ሓንቲ ነገር ክውስኸልኩም። እቲኣ ማስክ ጥዕይቲ ድያ ጥዕይቲ ይኮነትን ክትርእይዋ እንተደሊኹም ፈተና ክነግረኩም። ላይት ትገብሩ፣ ላይት ጌርኩም ነቲኣ ማስክ ትገብርዋ። እቲኣ ላይት ተሓሊፋ በቲኣ ፍላሽ ላይት፣ እቲኣ ላይት ናብ በቲ ሓደ ወገን ተወፂኣ ጥዕይቲ ይኮነትን እቲኣ ማስክ። እዚኣ ፈተና ናይ ማስክ እያ። ትውስኽላ ኣለክ ዲ ዶክተር ኣስቴርና? ኣዎ፣ ናይ፣ ኣይ ቲንክ ምስግና ሜንሽን ገይርዋ ነይሩ። እዛ ኣብ ኣፍ፣ እዛ ኣብ ትሕቲ ኣፍና ምግባር፣ ነቲ ማስክ የዳኽሞ እዩ። ሓደ ግዜ እንታይ ይገብር ሰብ? ስሒቦም ትሕቲ ምንጋግኦም ይገብርዋ። እታ ማስክ እንዳተዳኸመት እያ ትኸይድ። እንታይ እንዳረቐቐት እንዳለስለሰት እያ ትኸይድ። እንዳለስለሰት ትኸይድ ከለኻ እቲ ፊልትሬሽን ናታ ቫይረስ ክሓልፍ ይኽእል እዩ። ሕጂ እንተተኻኢሉ እታ ማስክና ንግበራ። ዘየድልያ ቦታ እንተኮይንኻ፣ ካብዚኣ ሒዝና ኣንጠልጢልና ጽቡቅ ጌርና ንላዕሊ ኣፋ ናብ ገጽና ዝኸይድ ኩሉ ግዜ ንላዕሊ ክጥምት ኣለዎ። እቲ እንታይ ኣብቲ ጣውላ ገጽ ንታሕቲ ተጌርናዮ እቲ ጣውላ ረሳሕ ክኸውን ይኽእል እዩ፣ ክባላሾ ይኽእል እዩ። እዛ ኣብ መንከስና ምግባር ግን ጽቡቅ ኣይኮነን። ነቲ ማስክ ይባላሾ እዩ። ሰምታይ ስሒቦም ከዓ ብሓድሽ ይሕዝዎ ከዓ መሊሶም ከዓ ንላዕሊ ገብርዎ። ወይ እቲ 10 ግዜ ክተናኽፎ ከለኻ እቲ ማስክ መሊስካ ሕማምካ ደኣ ተምጽእ ዘለኻ እምበረ ምክንኻን የብሉን። ዶክተር ሳልሕ ዝብለና ዘሎ ጥዕይቲ ምዃናን ዘይምዃናን ከነረጋግጽ ሲ ፍላሽ ላይት ወይ ላምፓዲና ጌርና እንድሕር ርኢናያ እቲ መብራህቲ ኣይሓልፍን እዩ እንድሕር ጥዕይቲ ኮይና እዩ ዝብለና ዘሎ መስለኒ። ኣይ ቲንክ ሓንቲ ሕቶ ከዓ መፅያ መስለኒ ካብ ዘርአ፣ ዘርአ ክንሰምዓካ እሞኒ። ታንክ ዩ ዶክተር ሳልሕ፣ ዶክተር ኣስቴር፣ ገነት ከዓ ነዚ ፕሮግራም ምድላው ሽማግለ። ብዝኾነ ብዛዕባ ናይ ቆልዑ ገለ ይስማዕኹን፣ ቆልዑ ክትባት ይወስዱ ድዮም? እንድሕር ዘይወስዱ ኮይኖም ከ ስለምንታይ? ታንክ ዩ። ኣይ ቲንክ ገሊፆማ ነይሮም፣ ግን ደሓን ኣሕፅራ። ሞደርና ካብ 18 ንላዕሊ ዝዕድሚኦም፣ ናይ ፋይዘር ካብ 16 ንላዕሊ። እሱ ከዓኒ ኣብቲ ሪሰርች እቲ መፅናዕቲ ክካየድ ከሎ መንእሰያት ኣይተውን ነይሮም። ሕጂ ብኸምኡ ምኽንያት መፅናዕቲ የካይዱ ኣለዉ። ኣብዚ ቀረባ ግዜ ግን ክመፅእ እዩ። ናይ ሞደርና እውን ክልቲአን ክወርድ እዩ፣ ናብ 15 ተኽእሎ ኣለዎ ክወርድ። ፀኒሕና እውን ኣብ ታሕቲ ዕድመ እውን ክንበፅሕ ኢና ማለት እዩ። ግን፣ እቲ ሃዋህ ዝነበረ እቲ ዝበዝሕ ሰብ ዝሓምም ዘሎ እቲ ዓበይቲ እዩ። እቶም ንኣሽቱ ቆልዑ ስኒ እንተሓዞም ብጣዕሚ ውሑድ እዩ እቲ ብርቱዕ ዝሕዞም። ግን ከዓ ከምዚ ንእሽተይ፣ ማይልድ ፍሉ ንብሎ ከምኡ ሒዝዎም እዩ ዝሓልፍ። ገሊኦም ከዓ ከይረኣይዎ እውን ከይፈለጡ እውን የመሓላልፉ እዮም። ግን መንእሰይ ኣይክተቡን እዮም ካብቲ ዕድመ ዝበልናዮ። ኣብ መጻኢ ግን ክኽተቡ ክእሉ ክኾኑ እዮም። ኦኬ፣ ዶክተር ሳልሕ? ካብ 12 ፈተና ጀሚሮም ኣለዉ። ቴስት ብቐዳማይ ጀሚሮም ኣለዉ። ኣይ ቲንክ ሰሙን ገይሩ ወይ ገለ መስለኒ ካብቲ ዘንበብክዎ። ናይ ሰሙን ኮይኑ ኣሎ፣ 12 ዕድሜኦም። ሕጂ ነቲ ሴፍቲ፣ ነቲ ዶሴጅ እዮም ንዓ እዮም ዝርእዩ ዘለዉ እምበር ይሰርሕ እዩ። ግን ናብቲ ዶሴጅን ሴፍቲን እዮም። ሶ፣ ተጀሚሩ ኣሎ። ከምቲ ዶክተር ዝበለቶ ንታሕቲ ከውርድዎ እዮም፣ ን15 ከውርድዎ እዮም፣ ድሕሪ ቀስ ኣቢሎም ናብ 12 ክወስዱና እዮም ማለት እዩ። So that's what it is. ኣብ ቻት ኣለሃና ሓንቲ ሕቶ መስለኒ ከይረኣናያ ሓሊፍና ጸኒሕና። ካብ ቲሞ ትብል ኣላ። Can you please explain what is the response of the vaccine with ibuprofen or aspirin ትብል ዘላ እያ። ዶክተር ኣስቴር ከናባ? ያ። So እቲ፣ ብሕልፊ፣ ኣስፕሪን፣ ኣይቡፕሮፊን ኣንቲ ዶክተር ሳልሕ፣ ተንኪፍዋ ነይሩ። ምስ ሓደ ሰብ ቫይረስ ኢንፌክሽን ገብር ከሎ ምስኡ ኢንተራክት ክገብር ይኽእል። ድሓር ከዓ እንታይ እዩ እቲ ሜካኒዝም፣ እቲ፣ ኣይቡፕሮፊን ዝበሃል ከመይ ይሰርሕ፣ ከመይ ገይሩ እዩ ኣብ ነብስና ክኣትወስ እንታይ ዓይነት ተራ ኣለዎ ኣብቲ ኬሚስትሪ ማለት እዩ። ንዕኡ እንታይ፣ ፕሮስታግላንዲን ዝበሃል ኣሎ። ንዕኡ ንሱ እዩ እቲ ስራሕ ናይቲ፣ ኢሚኒቲ ሲስተም ንገብሮ ኢንተርፊር ገብር ይኽእል፣ ክዓናቕፍ ዝኽእል ተኽእሎ ስለ ዘለዎ ብኸምኡ ምኽንያት እዩ ኣይትውሰድዎ ዝበሃል። በርቲዑና እንተዘይኮይኑ እቲ ናይ ታይለኖል ንወስድ እንተዘየሎ ነቲ፣ ቫክሲን ወስዶ ዘለና ጥቕሙ ከዳኽሞ እዩ ማለት እዩ። እቲ ኣንቲባዲ ክንሰርሕ ካብቲ ስርሑ የስተናኽሎ ማለት እዩ። ዶክተር ሳልሕ ትውስኸና? ተወሳኺ ኣለካ ዶክተር ሳልሕ? ኢንፍላማቶሪ ክንብል ከለና እዚኣቶም በዓል ማይክሮፌጅ፣ በዓል ቢ ሰል ክንቀሳቐሱ እንተኮይኖም ኣብቲ ደም፣ እቲ ደም እንታይ ይኸውን ማለት እዩ? ኢንፍላሜሽን ጠጠው ምስ በለ ማለት እቲ ኢሚዩን ሲስተም ክዳኸም ይጅምር። ኣዳኽሞ ኢኻ ትብሎ ዘለኻ። ስለዚ ክተዳኽሞ የብልካን። ኩሉ ኣሎ። ክዓጽዎ እዩ እቲ ማዕጾ ንዕኡ እቲ ኢንፍላማቶሪ እቲ ሜዲኬሽን። ካልኣይ ነገር ኣስፕሪን ሪኣክሽን ዝገብር ኣለዎ። ብጣዕሚ ሕማቕ ሪኣክሽን ይገብር እዩ። ክንጥንቀቕ ኣለና። ሂስትሪ ክንፈልጥ። ኣረ፣ ሓንቲ ሕቶ መሊሳ ኣብ ቻት ዘላ፣ what life change do you recommend going forward in the new normal environment, the importance of vitamin D ትብል ካብ ጸጋይ በርሀ። Thank you ጸጋይ። ቀንዲ፣ ጥዕና፣ I mean፣ ኣብ ቀዳማይ ዓለም ኣለና ንሕና። ቴክ ኬር ምግባር፣ ባላንስ ዝኾነ ምግቢ ምብላዕ፣ ኣሕምልቲ ብሕልፊ፣ ማይ ብዙሕ ክንሰቲ፣ ዕረፍቲ፣ እቲ ኩሉ እዚ ዝብልዎ ዘለኹስ ነቲ ንሃና ዓንተይ ዝበልናዮ ማለት እዩ፣ ነቲ ኢሚዩን ሲስተም ዝጠቅም፣ ድቃስ፣ እዚ ኩሉ ክትንክፎ ክእል እዩ። ዘይተመዛዘነ እንተ ደኣ ኮይኑ፣ ነቶም ሕማም ዘለና ከዓኒ ነቲ ሕማምና ጽቡቅ ጌርና ክንከታተሎ፣ ብሕልፊ ዳያቢቲስ፣ ዳያቢቲስ ሽኮርያ ዘለና፣ ሽኮርያ ጽቡቅ ጌርና ቴክ ኬር እንተዘይጌርናዮ፣ እንተዘይተኸታቲልናዮ፣ እቲ ናህና ኢሚዩን ሲስተም ኣንተ ዝበልናዮ ማለት እቲ ናህና ስርዓተ ምክልኻል ክዳኸም ይኽእል፣ ኢንፌክሽን ክሕዘና ይኽእል ብቐሊሉ። ኢንፌክሽን ክሕዘና ከሎ ከዓኒ እቲ ሕማም ክብርትዐና ይኽእል። ሶ እሱ እዩ እቲ ቀንዲ። ካብዚ ንቕጽል፣ ኣሕምልቲ ምዝውታር፣ እቲ ስጋ እውን፣ you know፣ ዘይምብዛሕ። እቲ ስጋሲ ንጣዕሚ ንኮሞዲቲ ንጥቀመሉ፣ እቲ ዝተረፈ ግን ኣሕምልትን ፍሩታን ክንጥቀም። ቫይታሚን ዲን ዚንክን ተራ ክህልዎ ይኽእል እዩ። ብሳይንስ ኣብዚ ቀረባ ግዜ ከማን እወ ይበሃል ነይሩ። ሕጂ ግን ገና ኣብቲ ስጋዕ ሞር ሪሰርች ዝግበር ሙሉእ ሙሉእ ሬኮመንድ ግበርዎ ዝብል መምርሒ መፀን። ግን ናተይ ፐርሰናል ኦፒኒየን፣ ኣይ ቲንክ ተራ ኣለዎ። ብሕልፊ ኣብዚ ግዜ እዚ ምዚ ናይ ኮቪድ ዝኣክል ሕማምሲ ክንሓምም ኣይንደልን፣ ካብ ስራሕና ክንበኩር ኣይንደልን፣ ንኻልእ ሰብ ክንልክም ኣይንደልን፣ ንኻልእ ሰብ ኣብ ሞት ክበፅሕ ኣይንደልን፣ ንነብስና እውን ክንተርር ንደሊ። ሶ ቫይታሚን ዲ ከየብዛሕና ማለት እዩ። ብሕልፊ ነቶም ዓበይቲ እቲ ቫይታሚን ዲ ጠቓሚ እዩ። ጸለምቲ እውን ከምኡ። እቲ ናህና ሕብርና ጸሊም ምዃን ነቲ ኣፌክት ገብሮ ክእል እዩ፣ ነቲ ናህና ትኽእሎ ናይ ቫይታሚን ዲ። ሶ ቫይታሚን ዲ እንተወሰድና ጽቡቕ ነይሩ። ብዙሕ ኣይድልይን እዩ፣ 1000 IU እዩ ዘድሊ። ግን ከዓ ክትወስዱ ከለኹም ከዓ ኩሉ ግዜ ምስ ሓኪምኩም ከዓ ኣማኽርዎም። ኣነ ሓረግ እየ። ኣነ ሓረግ ኮንኪ ከዓ ነዞም ኣሕዋትና ከምዚ ገይሮም ኢሉ ስታይ፣ ንስኻትኩም እውን ኢሉ ከምዚ ገይርኩም ኢሉ ኮኦርዲኔት ዝገበርኩሞ ብጣዕሚ የመስግን። እታ ሕቶ ብዛዕባ ኣስፕሪን ኣይቢፕሮፊን ናተይ እያ ነይራ። እሞ ሕጂ ሞር ኢለ እታ ሕቶ ምስ መለሰታ ዳክተር ኣስቴር ከዓኒ መሊሻ ካልእ ሕቶ ከዓ መፅያትኒ። ማለት ኢለ ብዙሓት ኢለ ፔሸንት ኣለውና ንሕና ብካርዲያክ ኢሹ ኣስፕሪን ዝወስዱ፣ ዴሊ ኣስፕሪን ሪኮመንድ ዝኾኑ እሞኒ ሕጂ ኮቪድ-19፣ ኣይ ሚን፣ እዚ ቫክሲን ክወስዱ ከለዉ ስኒ ኣስፕሪን ኢሉ ሆልድ ክገብሩ ኣለዎም ማለት ድዩ ወለስ ከመይ ኢላ እያ ትሰርሕ እዚኣ? ቁሩብ ኤክስፕላኔሽን ኣብዚ። Thank you. Thank you፣ ሓረግ። ያ፣ ኖ፣ ኢንፋክት ኣብቲ ሬኮመንዴሽን ሰሚዕኩሞ ተኮይንኩም ኣብ ዝቐረባ ግዜ እውን ወፂኡ ነይሩ። ክትወስድዎ ዝፀናሕኩም ብሕክምና ሬኮመንዴሽን ደው ኣይተብልዎ። ስምትም ኣለኒ ኢልኩም ኣይትውሰዱ። ድሕሪ እቲ ኮቪድ ቫክሲን ተወሳኺ እዩ እቲ ነገር። ክትወስድዎ ዝፀናሕኩም ግን ምሳሌ ናይ ልቢ ሕማም ክኸውን ይኽእል፣ ናይ ስትሮክ ክኸውን ይኽእል፣ ንሱ ደው ኣይተብልዎ። ግን ኣይትውሰዱ እዩ። በር ነቲ ሬኮመንድ ዝገበረኩሞ ኣድላይነት ኣለዎ ኖ፣ ደው ተቢልከሞ እቲ ብሕልፊ እቶም ናይ ልቢ ሕማም ዘለዎም ናይ ቅድሚ ሕጂ ኣንጂዮፕላስቲ ገለገለ ዝገበርዎ የግድ እቲ ኣስፕሪን እንተ ደው ተቢሎሞ ኣብ ካልእ ሳዕቤናት ወይ ናይ ልቢ ተረክታ ኤትሪያል ፊብሪሌሽን ዝበሃል ኣሎ፣ ኣስፕሪን ክወስዱ ዘለዎም ወይ ካልእ ከይና እሶም ደው ከብሉ የብሎምን። እንታይ ደኣ ተወሳኺ ባዕልኻ ከይድካ ድኳን ወይ በባሃለካስ ዘይምውሳድ እዩ። ዶክተር ሳልሕ ትውስኽ ኣላ? ነቲ ኖርማል ኣቐንዚኒ ወይ ርእሰይ ሕሚሙኒ ገለ ኢልካ ትወስዶ ኢኻ ጠጠው ክተብሎ ዘለካ፣ እቲ ሓደ ዝሓይሽ ኣማራፂ ማለት እዩ። ሃሎ፣ እቲኣ ዝነበረት እንታይ እያ? እቲኣ 81 ሚሊግራም እያ፣ እቲኣ ናይ ካርዲያክ ዝወስድዋ ሚኒመም እያ። ንዛረቦ ዘለና 325 ሚሊግራም ኣስፕሪን እዩ። ዳስ ሓያል እዩ። ሶ እቲኣ 81 ሚሊግራም ከምቲ ዶክተር ዝበለቶ ክትቕፅል ፅቡቕ እዩ። ንምንታይ? ቤነፊት ናቱ ንሳ ኣይትጎድእን እያ። 81 እያ። ብጣዕሚ ውሑድ እዩ ኣስፕሪን ዝወስድዎ። ድሕራይ ኩሉ ግዜ እንታይ ንገብር? ምስቲ ካርዲዮሎጂስት፣ ምስቲ ፕራይመሪ ዶክተር ኩሉ ግዜ ምምኻር ፅቡቕ እዩ። ከከይድካ ኸርባል ምግዛእ ወይ ካሊእ ሳፕሊሜንታሪ ቅድሚ ምግዛእና ኩሉ ግዜ ላብ ቴስት ጌርካ ምስቲ ፕራይመሪ ዶክተር ናትካ ምምኻር ፅቡቕ እዩ ይብሉ ኣነ። ንምንታይ? ወላ ቫይታሚን ዲ ፅቡቕ እዩ። ቫይታሚን ዲ ኣነ ንነፍሰይ ዝወስዶ ዚንክ ገለታት፣ ግን ቅድሚ ምውሳድካ ፈተና ምግባር ብላድ ቴስት ጌርካ ፕራይመሪ ዶክተር ናትካ ምምኻር ፅቡቕ እዩ። ኩሉ ግዜ ኣድቫይዘብል እዩ። Thank you። ናይ መወዳእታ ሕቶና ክትከውን እያ። ናይ ክፍለ ማርያም ኣብ ሓረስታይ ኣብ ቻት ዝፀሓፋ፣ is there any chance where a vaccine may be mandatory? ግዴታ ክበሃለሉ ዝከኣል ነቲ ክትባት ኣሎ ድዩ? ክመፅእ ይኽእል ድዩ? ሕጂ ብድሌትካ እዩ ዘሎ፣ ኣብ ግዴታ ዝኾነሉ ግዜ። Yeah, thank you። ኣብዚ ግዜ እዚ ማንዳቶሪ ወይ ግዴታ ኣይኮነን። Strongly recommend። ኣበይ እዩ ዘሎ? ሓደ ሓደ ቦታታት ብሕልፊ ኣብዚ ንዓበይቲ ተዕልሉ ቦታታት strongly recommend፣ ብሙሉእ ሙሉእ እንታይ ዝበሃል ብትግርኛ ሬኮመንድ ክትወስድዎ ነተባብዐኩም ይበሃል። ግን ግዴታ የለን። ጥራሕ እንታይ እዩ እቲ፣ that's why እዚ ትምህርቲ ንህብ ዘለና፣ እቲ ሰብ ተረዲእዎ ናቱ ውሳኔ ክገብር። እቲ ኣብዚ ግዜ እዚ ከዓኒ ካብቲ ክልተ ምርጫ እየን ዘለዋ ዓንተ ኢለ፣ ወይ ኢንፌክሽን ጌርካ ዕድልካ ከም ጠላዕ ክትጣልዓኻ ማለት እዩ፣ ወይ ከዓ እዛ ቫክሲን ምውሳድ እያ። መውፅኢት የላ። እዛ ኮቪድ ኣብዚኣ ካብ ዓለምና ካብ ኣላ ሓንቲ እያ ማለት እዩ። ኣብ ገዛና ተዓፂና ሙሉእ መዓልቲ ሙሉእ ኣዋርሕ ክንነብር ኣይኮንናን። ናብራና ክንገብርና፣ ስራሕና ክንገብርና፣ ቆልዑት እውን ትምህርቲ ክምለሱ እዮም። ኣይትረስዕዎ፣ ኣብዚ ቀረባ ግዜ እውን ትምህርትታት ክጅመር እዩ። ሕጂ እዚ ቫክሲን እንተዘይጌርና ንዓና እዩ እምበረይ ካብ ነብስና ንጀምሮ ማለት እዩ። ግን ኣብ ኣሜሪካ ግዴታ የለን። ኣብ ተረድአኒ ኣብ ካልእ ዓለማት ተኽእሎ ኣለዎም ንሳቶም፣ ኣብ ቻይና ኮይኑ ብራሻ ኮይኑ። ኣሜሪካ ነፃ ዓዲ እዩ፣ ክትግድዶ ብጣዕሚ ሽግር እዩ። ነንዶ ንሱ ነዚ ማስክ ከማን ክትግደድ ከማን ግበሩ ክትብሎም ከማን ዘይገብሩ ብዙሕ ሰብ ኣለዉ። ኣብ ቫክሲን ግን ኣብ ንግደደሉ ግዜ ኣይተረኣየን ዘሎ። ግን ከ እቲ ደው ተዘይሉ ኣብ መጠረሽኡስ ክህሉ ክእል እዩ፣ ግን ኣብዚ ግዜ እዚ የለን። ጥራሕ እንታይ እየ ዝብል፣ ምስኣ ከለኹ ወሲኸ ክዛረብ ዘለኹ፣ መንእሰያት፣ ብሕልፊ መንእሰያት ንዓበይቲ ሕማም እዮም ዝብሉ መንእሰያት፣ እዚ ግን ናይ ዓለምና ሕማም እዩ፣ ናይ ኩላህና እዩ። ናይ ኩላህና ስለ ዝኾነ እዛ ኮቪድ ሕማም ክትወርድ፣ ክትጠፍእ፣ ክትርሕቕ፣ ንሕና ኣብቲ ሰማይ ኖርማል ቁሩብ ናብቲ ዝነበርናያ ክንምለስ ተደኣ ኮይኑ እቲ ቫክሲን ክነዘውትሮ ኣለና። ዝተኻለ መጠን ኣብቲ ግዜና ምስ በፅሐ ንውሰዶ። ዝገርመኩም ኣብ ዓበይቲ ሕጂ እንታይ እየ ዝብሎም፣ እዚ ጎልድ ማይን ኮይኑ ኣሎ ናይ ቫክሲን ንምርካብ ሲ። ገሊኦም እዞም ዓበይቲ ደቂ 50፣ 60፣ 70፣ 80 ብሕልፊ ኣብ ኢንተርነት ኮፍ ኢሎም ሓድሩ ኣለዉ። ኣበይ ቦታ ክረክብ እየ ኢሎም። ስለምንታይ ኣብዛ ግዜ እዚኣ ብጣዕሚ ሕፅረት ናይ ቫክሲን ስለ ዘሎ። ኣብ ዝመፅእ ሰሙናት ብዙሕ ክህሉ እዩ። ንፋት ገይረልኩም ኣለኹ፣ እዛ ሼር ገይረያ ዘለኹ። ከምቲ ዓንቶ ምስግና ዝበሎ እቲ ዝበዝሐ ሰብ ዝረአ ዘሎ ኣብ ጸለምትን ኣብ ሓበሻ እውን ኣሎ። ባይ ዘ ወይ ሓበሻ ነፃ ኣይኮናን፣ ኣብ ስፓኒሽን እዩ ዝበዝሐ። ግን ኣብ ስፓኒሽን ኣብ ጸለምቲ ስለ ዝኾነ ኣብ ሳውት ኤንድ ማለት እዩ፣ ኬንት፣ ኦበርን ብጣዕሚ ገዲዱ ዘሎ። በዓል ቫሊ እዚአን ኩለን ተቐቢረን እየን ዘለዋ በዚ ኮቪድ። ዝተኻለ መጠን ኣብቲ ናይ ኪንግ ካውንቲ ቦታ ዌብሳይት ከይድኩም ነቶም ዘለኹም ስድራ ኣመዝግብዎም። ነቲ ሓገዝ ዘሊ ብኢንተርነት ዘይገብር ከዓ ቴሌፎን ኣሎ። ቴሌፎን ኣብቲ እታ ሽሙ ሼር ክገብራ እየ። ቴሌፎን ደው ኢልኩም እውን ቆፀራ ክትሕዝሎም ትኽእሉ ኢኹም። ሕጂ ኣብ መወዳእታ ወይ ዘይተባህለ ወይ ከዓ ከም መደምደምታ ክትብልዎ ትደልዩ ንክልቲኦም ዕድል ክህበኩም። ዶክተር ሳልሕ ዋላ ብኣኻ ክንጅምር። ከምቲ ዶክተር ኣስቴር ዝበለቶ ኣብ ገሊኡ ቦታ ማንዳቶሪ ክኸውን እዩ። ንምንታይ ከም ሆስፒታል ሕጂ ቫክሲኔሽን ኣፕዴት ክትኸውን ኣለካ። ንምንታይ ንኻልእ ሰብ ንዓኻ ነብስኻ ዘይኮነ ንኻልእ ሰብ ሓቲትካ ነብስኻ ሓቲትካ ማለት እዩ። ስለዚ ኣብ ገሊኡ ትምህርትታት መምሃራን ወይ ገለታት ኣብ ፊውቸር ሓድሽ ጋይድላይን ግን ኣብ ዩናይትድ ስቴትስ ከምቲ ሲስተም ናትና ማንዳቶሪ ትገብረሉ ሓደ ነገር የለን። ግን ማንዴት ክገብርዎ ክእሉ እዮም ኣት ኢምፕሎይመንት ናይቲ ቢዝነስ ወይ ገለታት። እቲኣ ምኽሪ ዝሃበታ ኮምፕሊትሊ ራይት። ኤክሰርሳይዝ ግበሩ። ናይ ስትሮንግሊ ኣድቫይስ ከምቲ ዝበለቶ ምግብናን ነብስናን ክንኣሊ ምርኻብ ዊን ክነጉድሎ ኩሉ እቲ ሬኮማንዴሽን ቴክን ንዝመፅእ ፊውቸር ዊን ብገነት ኮይኑ ብገለ ኮይኑ ብናይ ኮሚኒቲ ኮይኑ እቲ ናይ CDC ኩሉ ግዜ ንዑ ጠቅዕዎ፣ ኣባዚሕኩም ኣብ ዌብሳይት ከም ዝበፅሕ ንኮሚኒቲ ግበርዎ። ኣነ ወዲአ የበሉ ይቐኒየለይ። ቴንክ ዩ ነቲ ኦፖርቹኒቲ ዝሃብኩኒ ምሳኹም ክዛረብ። ወሰላሙ ዓለይኩም ያ ጀማዓ። እዛ ዌብሳይት ገይርያ ዘለኹ ኣብ ኪንግ ካውንቲ ኣላ። ሕጂ ኣብቲ ናይ ቫክሲን እንተ ደኣ ኸይድኩም፣ እዚኣ ንምሳሌ ብእንግሊሽ ኣላ፣ ብእንግሊሽ ትገልጾ ብዛዕባ ቫክሲን እንታይ እዩ ሕቶታት፣ ሰብ ሓደ ግዜ ሕቶታት ኣለዎ ዝረስዖ፣ ኣብኣ ኸይድኩም ክትውከሱ ትኽእሉ ኢኹም። ኣብ ታሕቲ ስክሮል ምስ ገበርኩም ብትግርኛ ኣሎ። ከምዛ ትሪእዋ ነታ ትግርኛ ምስ ፀወጥኩም ልክዕ እዚ ኩሉ ክንዛረቦ ዘንተና ኩሉ ውሉ ኣሎ። ሕጂ ምሳሌ እዚኣ ምሳሌ ክበኩም እየ። ክታበት ኮቪድ ብኸመይ እዩ ዝሰርሕ እንተኢልኩም ንዓ ክሊክ ተገይርኩም እቲ መልሲ ውትበኩም። ገሊኡ እውን ቪድዮ ኣሎ፣ ምስኡ ቪድዮ ገይሩ እዩ ይገልፀልኩም። ሕጂ ተጠቐሙሉ እቲ ብሕልፊ እቲ ኣብ ሰልፎን ኮይኑ ኣይፓድ ኮይኑ ገለ ኮይኑ ዋላ ነቶም ዓበይቲ እውን ስሕብ ኣቢልና ንህለኩም ኣንብቡ ክንብሎም ንኽእል፣ ብዛዕባኡ ክመሃሩ። ነቶም ኮምፒተር ክእለት ዘይብሎም፣ ነቶም ኮምፒተር ክእለት ዘለና ከዓኒ ባዕልና ንምሃር፣ ሕቶታት ዘለና ንሓትት። ንዓይ ኮይኑ ንሓኪምኩም ኮይኑ ፕሊስ ሕተቱ፣ ብዛዕባ ጥዕናኹም እዩ። ዝበለፀ ግን ነዚ ኮቪድ ዝተኻእለና መጠን ንቀራረብ፣ ነዚ ቫክሲን ማለት እዩ። እንተኾነ ከዓ እቲ ማስክ ኮይኑ፣ እቲ ኢድና ምሕፃብ ኮይኑ፣ እቲ ኣብ ዘየድልየና ቦታ ኣድላይነት ዘይብሉ ኣይንኺድ። ኤኒሃው ኣብኣ ክውድእ። ቴንክ ዩ፣ ብጣዕሚ የመስጊነ። ማይ ፕሌዠር ናብዚ መፅአ ከምዚ ክዛረብ። ኣይ ሆፕ ንኩላትኩም ሓጊዝኩም ክኸውን። We'll see you next time. ቴንክ ዩ። ምናልባት ካብ ህዝቢ ካብ ተዓዘብቲ እስከ ኢድ ሓፍ ዘበለ ዶ ሪአ ነይረ። ኢሳቅ፣ ክህበካ ዕድል ኢድካ ሓፍ ኣቢልካ ኣለካ። ኢሳቅ ተኽለ። ናይ ብሓቂ ኣነ ኣነስ ቴንክ ዩ ጥራሕ ክብል ዶክተር ኣስቴር፣ ዶክተር ኑር፣ እቲ ዶክተር ሳልሕ ኑር፣ ብጣዕሚ እቲ 3 ሰዓታት ዝኣክል ብዙሕ ኢንፎርሜሽን እናረኺብና እሞኒ የቐኒየልና። ዶክተር ኣስቴር እኳ ከምዚ ናይ ኣብዚ ከባቢና ኣካል ብምዃና ኩሉ ግዜ ነቲ ኮሚኒቲ ነቲ ሕብረተሰብ ንክተገልግሉ ትገብርዎ እቲ ጀስት ቴንክ ዩ። ካብ ኣምላኽ ተፈለይዎ እያ ንብል። ቴንክ ዩ፣ የቐኒየልና። ቴንክ ዩ ይሳኮ። ሳሙኤል። ንኩላትኩም ከመስግነኩም ዶክተር ኣስቴር፣ ዶክተር ሰላም ኑር፣ ከምኡውን ገና ንባዕልና እውን ነዞም ንከታተል ደምፀና ምዘት ምትወሲድና እሞ ንዝቕፅል ከዓ ከምኡ ብፍላይ ዶክተር ኣስቴር ምሳና ስለ ዘላ ከምዚ ይስቕ ዝበሎ ኩሉ ሻዕ ክንደልየት ኢና ክብላ ደሊ። የመስግን። የቐኒየለይ። ቴንክ ዩ። ብጣዕሚ ነመስግነኩም ዶክተር ኣስቴር ከምኡውን ዶክተር ሳልሕ። ናይ ክልቴኹም እቲ ድልየት ብጣዕሚ እዩ ገሪሙኒ ቀኒዩ። ሓንሳእ ምስ ነገርናያ ንዶክተር ኣስቴር በዓላ ክንዲ ኣነ ዝኳሕኳሓስ በዓላ ክትኳሕኳሓ ንቐንያ። ማዕረ ክንደይ ንህዝባ ከተገልግል ድልውቲ ምዃና ብጣዕሚ በቃ ደስ ኢሉ ንቐንዩ። ከም ኩልና ማለት እዩ። ናታ ከዓ ፍልይ ዝበለ ብጣዕሚ ንቐንዩ። ናይ ብሓቂ በቃ ተገዲሳ ባዕላ ንዓይ ንዶክተር ሳልሕ እንዳረኸበት ኮኦርዲኔት ክትገብር ቀንያ ባዕላ ብጣዕሚ እየ ተኣሽሙ ከይነ በቃ ተሓቢነ ማለት እዩ። ስለዚ ብጣዕሚ ኢና ነመስግነኩም ቅድሜና ኣኽቢርኩም ብምምፃእኩም። ተዓዘብቲ ከዓ የቐኒየልና። ንድሕሪ ሕጂ እቲ ዝኾነ ሊንክ ክንሰደልኩም ኢና፣ እዚ ክህቡና ዘምሰዩ ኢንፎርሜሽን ማለት እዩ። ድሕሪ ሓሚምኩም ወይ ሓገዝ ኣብ ዝደለኹሞ እውን ደውሉልና፣ ኣነ ኣለኹ፣ ምስግና ኣሎ ወይ ከዓ ምልእታት ኣብ ኮሚቴ ኣላ፣ ክንተሓጋገዝ ድልዋት ኢና ክንብለኩም ንደሊ። ተረፈ ኣብዚ ኣኼባና ወዲእና ኣለና ንሎማዓንቲ። ቴንክ ዩ። ቴንክ ዩ። ቴንክ ዩ። እዚ ድምፂ ራድዮ ኤረና እዩ። ክቡራት ሰማዕቲ ሬድዮ ኤረና፣ ብኻልእ መደብ ዳግም ክንራኸብ ኢና። ሰላም ቅነ፣ ሰላም ቅነ፣ ሰላም ቅነ።